عفم عري والبوم بالإعلام البوم بالإعلام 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 سلام كبران تخطاتلت چانلنا كما يكنيهم ጭፍራ ወያነ ኣብ ዝሓለፈ 3-4 ዓመታት ዘይመሬቱ ክግብት ንህዝቢ ኤርትራ ከምኡውን ካብ ህዝብታት ኢትዮጵያ ንህዝቢ ኣምሓራን ዓፋርን ጨፋሊቑ ብዋጋዞም ህዝብታት መሬትን ባሕርን ኤርትራ ብምግባት ዓባይ ትግራይ ብምስራት ኣብ ቀርኒ ኣፍሪቃ ጎብለል ሃገረ ትግራይ ክምስርት እዩ ዝፍክርን ለይትን መዓልቲ ብልሂቃናቱን መራሕቱን ዝግዕርን ዝነበረ ነዚ ዘተግብሩሉ ካብ 1 ሚልዮን ዘይውሕዱ ብግቡእ ዘይተዓለሙ ደቂ ድኻታት ሓረስቶትን በጋሚዶታትን እንተላይ ትሕቲ ዕድመ ቆልዑን ደቂ ኣንስትዮን ብምርስሳንን ብምግፋፍን ኣብቲ ባዕሉ ዝወልዖ 3 ናይ ዕንደራ መጠነ ሰፊሕ ውግኣቱ ጠቢስዎም እዮም እዞም ዓሳክር ወያነ ኣብ ዝሓለፈ ወርሒ ብዘይወግዖ መገዲ ኣብዚ ቅንያትዝ ድማ እቲ መልሓስ ጥራሕ ተሓንጊጡ ዘሎ መሪሕነት ናይቲ ጭፍራ ዝተሓወሶ ሞት ናይዞም በማየት ኣሽሓት ዝቁፀሩ ደቂ ድኻታት ሓረስቶትን ሸቃሎን ተጋሩ መርድእ ክንገር ቀኒዩን ገናውን እቲ መርድእ ይቕፅልን ኣሎ ሎሚ ኣብዛ ዓንኬል ዘተኮረን ኣብታ ክልል ክነሳን ከም ሃገር ብምዃን እትነብሕ ዘይተሓነክ ክልል ትግራይ ናይ ኢትዮጵያ ብዛዕባ ምስ መርድእ ናይዞም ኣብ ኮንቱ ዕንደራ ኩናት ናይ ወያነ ዝሃለቑ ዓሳክር ወራር ሓይል ተጋሩ ዝተራኤ መርድእን መሸጣ ኣስከሬናት ናይቶም ዝሃለቑ ክንድህስስ ኢና ንስለ ምክትታልኩም ኣዝና እናመስገና ነስትሕሱና እዚ ሼርን ላይክን ክትገብርዎ ንላበወኩም ኤፍረም ግዴ ሰናይ ምክትታል ኣታ ነበር ምዃን ከሓስም ኣታ ነበር ምዃን ከሓስም ሓፍኮፍ ትብል ኔርካ ስዳሓር ግስም ናይ ታሪክ ሓተላ ብሓፋሽ ክህደን ታሪክ መዝገቢ ሆይ ተሰማን ሓለን ኣነ ዝገርመኒ ናሓዋሩ ኣነ ዘሕዝነኒ ናሓዋሩ ቶም ተረቲ ልቢ ዘይቅየሩ ድሕሪ ዓወታ በይኮን ይነብሩ ቶም ንጹሓ ዜጋ ተጋደልቲ ቶም ጽሩያ ዜጋ ተጋደልቲ መንእሰያት ናይ ታሪክ ሰራሕቲ ምስ ህዝባዊ ግንባር ኮኑ ሓንቲ ክተዓጻጽፍ ሜላታት ነዊሕ ጸኒሑ ንእምሕራዊ ወፍሪ ጀሚሩ መድረኽ በፂሑ ዓወት ክድመር ገና ኣፋሽ ክብስር መን እጅልሳት ሰውሪ ታሪኮም ኮይኑ ነበር እዋይ ነበር ምዃን ከሓስም ኣንታ ነበር ምዃን ከሓስም ሓፍኮፍ ትብል ኔርካ ስዳሓር ድኽም ናይ ታሪክ ሓተላ ብሓፋሽ ክህደን ታሪክ መዝገቢ ሆይ ተሰማን ሓለን ብሰንኪ ተግባርኩም ረሳሕ ብሉይ ብሰንኪ ተግባርኩም ረሳሕ ብሉይ ትርፊ ነብሱ ሓፋሽ ዘየናብይ ነበር ኮንኩም ካብ ሃገርና ፍልይ ኣብዚ ዝሓለፈ ርብዕ ዘመን ኣምሳያ ክድምንኦም ብጽጋብ ዝተሰንጠቑ መራሕቲ ኤሊትን ልሂቃንን ክልል ትግራይ መን ከማና ኣይተሓዙና ንሕና እኳ ኮር ደምሲስና ኮር ንምስርት መካናይዝድ ደምሲስና መካናይዝድ እነቕውም መዳርግቲ ኣልቦ ሓይሊ ኣብ ቀርኒ ኣፍሪቃ ኢና እናበሉ ንምብራቕ ኣፍሪቃ ኣውራ ድማ ንሶማልያ ሱዳን ኤርትራን ካልኦትን ርግኣት ክኸልኡ ዘይፈንቀልዎ እምኒ የለን ብሳላ ሓገዝ ኣሜሪካን ኣውሮጳዊ ሕብረትን ድማ ነታ ኣብ ሰንኮፍ ዝነበረት ሶማልያ መሬታ ብምውራር
ንልዕሊ ርብዕ ዘመን ብዘይ መንግስቲ ሰንፈላል ከም እትኸውን ገይሮም እዮም እዚ ድማ ናይ እከይ ተግባርካ ቅጽል ፍናን ብኣሜሪካ ስለ ዘስነቆም ናብ ኤርትራን ሱዳንን ንምልሓሙ እንታይ ዘይፀዓሮም ኣብ ኤርትራ ግን ዓረ ዝኾነ መንግስቲ ስለ ዘሎ ወይ ከምንቕ እዩ ህዝቢ ኤርትራ ምስ ዋሕዱ ሙሉእ ኣተኩሩ ነቲ ብኣሜሪካ ዝተማእከለ ወራራት ወያነ ኣብ ምምካስ ስለ ዝተጸምደ ብቁጠባ እኳ ንግዚኡ እንተተሃስየ መንግስትን ህዝብን ኤርትራ ግን ክርኽሞሽ ዘይኮነስ በንጻሩ ካብ ዓረ ናብ ኣልማዛዊ ትርዩ ተቐይሩን ጠንኪሩን ኮይኑ ድማ እዚ ድርዕ ዓረ ናይ ሓይልታት ምክልኻል ኤርትራ ኣማሲኡ ነቲ ፈንጥራዕ ዝብል ዝነበረ ጭፍራ ወያነ ውሕጅ ኮይኑ ብምውሳድ እቲ ጭፍራን ዓሳኩሩን ብዘይካ መልሓሶም ኩሎም ተንኦም ኣብ ውሽጢ ዓዶም ኣብ መሬት ትግራይ ከም ዝድበዩ ገይርዎም ቀንጠብጠብ ካብ ምባል ኣእዳዎም ተቆሪጾም ጥራሕ ዘይኮነስ ኣእጋሮም ምእንቲ ኸይስጉማውን ሓይልታት ምክልኻል ኤርትራ ብመዳፍዑን ቦምባታቱን ንዓሳክር ናይቲ ጭፍራ ኣእጋሮም ቆራሪጽዎ እዩ ህዝቢ ኤርትራ ድማ እንሆ ካብ ቀንጠብጠብ ጭፍራ ወያነ ድሒኑ ጥራሕ ዘይኮነስ ነቲ ብውሳኔ ኮሚሽን ዶብ ኤርትራን ኢትዮጵያን ዝተረጋገጸ መሬቱን ዶባቱን 100% ኣብ ትሕቲ ግዝኣቱን ልኡላውነቱን ብምእታው ኤርትራ ዶባታ ኸቢራን ተሓፊራን ከም እትነብር ኮይናላ እዚ መልሓሱ ከም ተመን ካብ ምንቅስቓስ ዘይተዕርፍ ዝተራህከ ጭፍራ ማለሊት ነቲ ብዘይ ወግዓዊ መገዲ ብጥፍኣትን ሞትን ደቁ ብኣልማማ ክርዳእ ዝቐንየ ምስኪን ህዝቢ ትግራይ ከይሓፈረ ደቅኹም ተሰዊዖም እናበለ መርድእ ናይ ዝጠበሶም ኣማኢታ ሸሓት መንእሰያት ትግራይ እናሽከዓለለን እናሰሓቐን ይነግሮም ኣሎም እቲ መዝገብ ናይ ዝሞቱ መሓዝ ልምድን ሞያን ኣይኣመሉን ስለ ዝኾነ እቲ መርድእ ብወጅሃላዩ ክንገር ቀኒዩን ዘሎን እቲ ዝገርም ሓደ ካብ ማእኮሎት ሓለፍቲ ናይ ክልል ትግራይ ዝኾነ ትግራዋይ ጭፍራ እንቋዕ ናብ መዓልቲ ሓዘን ኣብፀሓና ብምባል ኣብ ዝለንቅነ ብወግዒ ኣብ ሚድያ ምዝራቡን ምሽክዕላሉን ንብዙሓት ዘገረመን እቲ ጃንዳ ወያነ ማዕረ ክንደይ በቶም ዝሃለቑ መንእስያት ተጋሩውን ቅንጣብ ሓዘን ዘይትስምዖ ምዃና ዘርኢ ሓደ ኣብነት እዩ እናተባህለ ኣብ ማሕበራዊ ሚድያታት ክዝርጋሕ ቀኒሎም ቀቅድሚ እዚ በዓል ስልጣን መቐለ ኣቐዲሙ ሓደ ካልእ በዓል ስልጣን ናይቲ ጃንዳ ክልተ ደቆም ኣብቲ ኹይናት ብፕሮፓጋንዳ ናይ ወያነ ተታሊሎም ናይ ዝተጠብሱ ወለዲ ሞት ናይ ክልተ ደቆም ኣብ ዓውደ ኹይናት ክፈልጡን ክንጎሩን ምስ መጽዎ ንስኻትኩም ክልተ እንዲኹም ኣሰዊእኹም 4 ዘሰዋኣ ስድራ ቤት ከማን ኣይመጻናን ናትኩም ደኣ ዘይክልተዮም ብምባል ነቶም ስድራ ናይቶም ኣብ ኩናት ዝተጠብሱ ደቆም ክሓቱ ዝመፁ ወለዲ ኣነኣኢሱ ኣባሪርዎም ደቅኹም ሃቡ ብምባል ብመርዛም ፕሮፓጋንዳን ዘይባሕርኹምን መሬትኩምን ክትውንኑ ኢኹም ብምባል ኣፎም ማይ ከም ዝመልእ ብምግባር እዚ ጃንዳ ኣታሊሉ ኣብ ረመፅ ውግአ እትዩ ኣኾስቲርዎም ከብቅዕሲ መሊሱ ዘይክልተ ደቅኹም ጥራሕ ኢኹም ኣሰዊእኹም ልዕልኹም ዘሰዋኣ ስድራ ቤታት ከማን ኣይሓተታን ምባልሲ ምስ ምንታይ እዩ ዝቝጸር ሓሳዊ ኣዳራሽ ገዛ መዕነዊ ሓሳውን ቆርቦትን እንዳሓደረ ፈኩስ ሓሳውን ቆርቦትን እንዳሓደረ ፈኩስ كحرد الله صبعي كاب دواقص حساوم قربوتن بحضر فوكس حساوم قربوتن بحضر فوكس كحرد الله صبعي كاب دواقص معارك دا بربر كاب كيدا كسيد حدر مسحفاش خوينو داي بركود كصاد ماني تاخرو قد حساوي الدراش قزا معنوي معارو قدا داي بربر كاب كيدا كسيد حدر مسحفاش خوينو داي بركود كصاد ماني تاخرو قد حساوي الدراش قزا معنوي ካልኡን ኣብ ዝቕንያትን ወርሓትን እዚ ናይዞም ኣማዒታ ሸሓት ሞት መንእስያት ትግራይ
ኣብ ሓዊ ምስ ተጠብሱ ድሒሩ ዝመጽእ ዘሎ ስማዕ ኣሎ። ኣብዚ ዝሓለፈ ወርሕን ፈረቓን ኣብ ትግራይ ኣስከሬናት ናይ ዝሞቱ ክሽየጥ ቀኒሎ። ዋጋ ናይቲ ንወለዲ ናይ ስዋኣት ተባሂሉ ኣስከሬናቶም ክሽየጠሎም ዝቐነዩ ስድራ መወቲ ናይ ውግእ 50,000 ብር በፂሑ ነይሩ። እዚ እንብለኩም ዘለና ኣብ ውሽጢ ትግራይ እዩ። ዝገርም እዩ። እቲ ጉድካ ከምዚኡ ካብቶም ምስ ደቅኹም ኣብ ውግእ ነርና ወድኹም ወይ ጓልኩም ምሳይ ኣብኡ ትዋጋእ ነይራ ኣብኡ ግን ተሰዊኦም ኣነን ካልኦትን ድማ ቀቢርናዮም። ስለዚ ኣስከሬን ናይቶም ደቅኹም ከነምፅኣልኩም 50,000 ብር ክፈሉ እሞ ኣስከሬን ጓልኩም ወይ ወድኹም ጠበሽ ከነብለልኩም ኢና ይብልዎም። እቲ ዝገርም ምስግጋር ኣስከሬናት ኣብ ትግራይ ተዘውቲሩ ቀኒን ኣሎን። ወለዲ ድማ እንታይ ክገብሩ ኢልኩሞም ኣስከሬን ናይ ውላዶም መሲልዎም ሕራ ይብሉ። ወዮም ተጋደልቲ ዝበሃሉ ለይ ዝነበሩ እሞ ኣዕፅምቲ ብፆቶም ዝሸጡ ዘለዉ ካብቲ ኹናት ተጨራሪሞም ዝደሓኑ ተጋሩ ናይ ዝረኸብዎ ኣስከሬን ጎሲሶም ብምምጻእ ንስድራ ቤት መዋቲ ነቲ ኣስከሬን ይሸጡሎም። ናይ ወዶም ድዩ ናይ ጓሎም ምዃኑ መረጋገፂ የብሎምን ጥራሕ ዘይኮነስ ኩሉ ብሓሶት ንስርቅን ምትላልን ዝግበር ስለ ዝኾነ ካብቲ ፍቐድኡ ብደዞራት ተደብዩ ዘሎ ኣስከሬናት መንእሰያት ተጋሩ እናውፅኡ እዮም ዝሸጡሎም ዘለዉ። እዝስ ምስ ምንታይ እዩ ክቑፀር? ብሓቂ ኸ እቲ ኣስከሬን ናይ ብፆቶም እንተኾነ እውን ተጋዳላይ ተባሂልካስ ኣስከሬን ምሳኻ ኣብ ዓውደ ውግእ ናይ ዝተቓለሰ ብጻይካ ሬሳ ትሸይጥ ዲኻ? በሉ እዚኦም እዮም ምሳና ዝዋግኡን መሬትናን ባሕርናን ክዘምቱ ዝሓስቡ ዝነበሩ። እዚኣቶምሲ ንሕዋቶም ኣብ ዓውደ ውግእ ናይ ዝሞተ ብጻዮም ኣስከሬን ዝሸጡስ ከመይ ገይሮም እዮም ንህዝቢ ኤርትራ ሓዊኻይና ብምባል ክጠባብሩን ክሽሕጡን ዝፍትኑ? ኣየገርምን ዶ? የስደምም እምበር። ምዚ መሸጣ ናይ ኣስከሬናት ስዋኣ ዝተባህሉ ኣብ ዓውደ ውግእ ዝሃለቑ መንእስያት ብዝተሓሓዝ ቢቢሲ ትግርኛ ንሓደ ካብቶም ቀንዲ መራሕቲ ናይቲ ውግእ ዝነበሩ ጀነራላት ንህዝቢ ብማዕከናት ካብ ዝሃቦ ትሕዝቶ ኣቕሪባ ነይራ። እቲ ጀነራል ናይቲ ጭፍራ ነቲ እንቋ ኣብፅሓና ዝብልዎ ናይ ሓዘን መዓልቲ 3 መዓልታት ምዃኑ ብምንጋር ነቶም ኣዕፅምቲ ብፆቶም ብ50,000 ብር ዝሸጡ ዘለዉ ተጋደልቲ ትግራይ ዝበሎም ቃል ብቓሉ ከምዚ ኢሉ ብምባል ማዕከን ቢቢሲ ትግርኛ ኣብ ዓንቀጻ ኣስፊራቶላ። እቲ ጀነራል ናይቲ ጃንዳ ከምዚ ኢሉ ብምባል እያ ኣስፊራቶ ዘላ። ካብ ዓንቀጻ ቃል ብቓሉ ከም ብበልኩም ኣስከሬን ንምምጻእ ኣበይ ከም ዝተሰወ መረዳእታ ኣለኒ እናበሉ ከም ስራሕ ዝሓዝዎ ሰባት ምህላዎም ንፈልጥ ኢና። እዚ ገበን እዩ። ወለዲ ግን ደሃይ ውላዶም ንምፍላጥ ምንቅስቓስ ኣየድልዮምን። ንሕና ኢና ናብኦም ከይድና ንዛረቦም ከም ዝበለን ቀጺሉ እቲ ጀነራል ናይቲ ጭፍራ ከም ዝበለን ኣስፊራቶላ። እቲ ጀነራል ናይቲ ጃንዳ ቀጺሉ ዝበሎውን ከም ብበልኩም ሕጂ እውን ቃል ብቓሉ ኣስከሬን ኣዕፅምቲ ሰማዕታት ከነምጽኣልኩም ብዝብል ምንጪ ገንዘብ ዝገብሩ ደላሎ ኣለዉ። እዚ ኣሎ ኢሎም ዘርእይዎ ዘለዉ ግን ትኽክለኛነቱ ዝፈልጦ ዝምስክረሉ የለን። ንሕና ኢና ነፍሲ ወከፍ ተጋዳላይና ዝተወግኣሉ ዝተሰዋኣሉን ዝተቐብረሉን ቦታ እንፈልጥ። እቲ በብኸባቢኡ ዝግበር ዘሎ ግምታዊ ምዃኑ ብምርዳእ መርድእ ክሳብ ዝንገር ብትዕግስቲ ክንጽበ ይመክር። ካብዚ ሓሊፉ ኣዕፅምቲ ስዋኣት ካብ ዝኾነ ቦታ ምልዓል ብሕጊ ዝተኸልከለ እዩ። ዳርጋ ኩሉ ኣስከሬን ስዋኣት ናብ ትግራይ ኣምፂእናዮ ኢና። ኣበይ ከም ዘዕረፍናዮ ድማ ንሕና ኢና እንፈልጥ። ካብዚ ወፃኢ በብውልቂ ዝግበር ዘሎ ምንቅስቓስ ደው ክብል ኣለዎ ኢሉ እቲ ጀነራል። እዚ ጀነራል ብልሳኑ እውን ኣብ ቴሌቭዥን ናይቲ ጭፍራ ነዚ ዘረባ ደርጉሒዎ እዩ። እዚ ዘርእየና እንተሎ ኣብ ትግራይ ኣስከሬናት ስዋኣት ኣምፂእናልኩም እናበልካ መሸጣ ኣስከሬናት ኣብ ኩናት ናይ ዝሞቱ ሰባት ማዕረ ክንደይ ተጋኒኑ ከም ዘሎ ዘርኢ ጭቡጥ ኣብነት እዩ። ድሕሪዚ ካብ ዝሓለፈ ወርሒ መስከረም ጀሚሩ ብሳባላቃ ክንገር ዝጸንሐን ገና እውን ዝቕጽል ዘሎን
መርድእ ምዉታት ኣማኢታ ሸሓት መንእሰያት ትግራይ ፍልልይ ክርአ ጀሚሩሎ ብዙሓት ካብ ደቂ ዓድዋ ዝሃለቑ መንእሰያት እኳ እንተለዉ እቲ ብዝያዳስ ካብ እንደርታ ዓጋመ ተንቤን ሽረ ዝኣመሰላ እቲ ብዝሒ ከም ዝዛይድ ይግለጽ ኣሎም ገሊአን ዓድታት እውን ዳርጋ መንእሰያትን ጸኒቶም እዮም እዚ ድማ ኣብ መንጎቶም ተጋሩ ምክፍፋል ክፈጥር ጀሚሩሎም ንሳቶም መራሕቲ ብምዃን ዝበዝሑ ነብሶም ኣድሒኖም ናትና ግን ተኾስቲሮም ዝብል ስምዒታት ተቐላቒሉሎ እንደርታን ዓጋመን ንበይንና ምንባር ይሕሸና ናብ ምባል እውን በፂሖም ኣለዉ ብቐደሙ ትግራይ ዝበሃል ቦታ ኣይነበረን ደቂ ዓድዋ ካብ ኣብ ከባቢኦም ዘሎ ትግራይ ዝበሃል እምባ ዘውፅእዋ ስም እምበር ንኹላትና እትውክል ስም ኣይኮነትን ብምባል ስም ትግራይ ክጽየኑ ጀሚሮም ኣለዉ ካብኡ ሓሊፉን ንሕና ዓጋመ ንሕና እንደርታ ንሕና ተንቤን እምበር ደቂ ትግራይ ኣይኮናን ናይ ምባል ስምዒት እውን ይትስኣሎም ብርግጽካ ቅድሚ 100 ዓመታት ትግራይ ዝብል ስም ኣብቲ ከባቢ ፍሉጥ ኣይነበረን እንትርፎ ብወረዳታቶም ምጽዋዕ ማዓሩ ግዳደይ ብርብር ካብ ከይደቀሰ ተሓድር ምስ ሓፋሽ ኮይኑ ዘይብርኩት ክሳድ መኒታ ኸርጉድ ሓሳዊ ኣደራሽ ገዛ መዕነዊ ማዓሩ ግዳደይ ብርብር ካብ ከይደቀሰ ተሓድር ምስ ሓፋሽ ኮይኑ ዘይብርኩት ክሳድ መኒታ ኸርጉድ ሓሳዊ ኣደራሽ ገዛ መዕነዊ ሓሳውን ቆርቦትን እንዳሓደረ ፈኩስ ሓሳውን ቆርቦትን እንዳሓደረ ፈኩስ ክሕረድ ኣለዎ ሰብኣይ ካብ ደዋቕስ ሓሳውን ቆርቦትን እንዳሓደረ ፈኩስ ሓሳውን ቆርቦትን እንዳሓደረ ፈኩስ ክሕረድ ኣለዎ ሰብኣይ ካብ ደዋቕስ ኣብ ሓቅታት ከይተኸለለ ኣብቲ ናትና ኣቀባበለ ነቶም ገለ ዝለኽዮም ዕረ ነቶም ገለ ዝዕትቕ ስረ ሓሳዊ ኣደራሽ ገዛ መዕነዊ ኣብ ሓቅታት ከይተኸለለ ኣብቲ ናትና ኣቀባበለ ንገሊኦም ዝዕትቕ ስረ ነቶም ገለ ዝለክዕ ዕረ ሓሳዊ ኣደራሽ ገዛ መዕነዊ ካልእ እውን ኣብዚ ቅንያትን ወርሓትን እዚ ናይዞም ኣማዒታ ሸሓት ሞት መንእሰያት ትግራይ ኣብ ሓዊ ምስ ተጠብሱ ድሒሩ ዝመጽእ ዘሎ ስማዕ ኣሎ ኣብዚ ዝሓለፈ ወርሕን ፈረቓን ኣብ ትግራይ ኣስከሬናት ናይ ዝሞቱ ክሽየጥ ቀኒሎ ዋጋ ናይቲ ንወለዲ ናይ ስዋኣት ተባሂሉ ኣስከሬናቶም ክሽየጠሎም ዝቐነዩ ስድራ መወቲ ናይ ውግእ 50,000 ብር በፂሑ ነይሩ እዚ እንብለኩም ዘለና ኣብ ውሽጢ ትግራይ እዩ ዝገርም እዩ እቲ ጉድካ ከምዚ እዩ ካብቶም ምስ ደቅኹም ኣብ ውግእ ነርና ወድኹም ወይ ጓልኩም ምሳይ ኣብኡ ትዋጋእ ነይራ ኣብኡ ግን ተሰዊኦም ኣነን ካልኦትን ድማ ቀቢርናዮም ስለዚ ኣስከሬን ናይቶም ደቅኹም ከነምጽኣልኩም 50,000 ብር ክፈሉ እሞ ኣስከሬን ጓልኩም ወይ ወድኹም ጠበሽ ከነብለልኩም ኢና ይብልዎም እቲ ዝገርም ምስግጋር ኣስከሬናት ኣብ ትግራይ ተዘውቲሩ ቀኒን ኣሎን ወለዲ ድማ እንታይ ክገብሩ ኢልኩሞም ኣስከሬን ናይ ውላዶም መሲልዎም ሕራ ይብሉ ወዮም ተጋደልቲ ዝበሃሉለይ ዝነበሩ እሞ ኣዕጽምቲ ብጾቶም ዝሸጡ ዘለዉ ካብቲ ኹናት ተጨራሪሞም ዝደሓኑ ተጋሩ ናይ ዝረኸብዎ ኣስከሬን ጎሲሶም ብምምጻእ ንስድራ ቤት መዋቲ ነቲ ኣስከሬን ይሸጡሎም ናይ ወዶም ድዩ ናይ ጓሎም ምዃኑ መረጋገጺ የብሎምን ጥራሕ ዘይኮነስ ኩሉ ብሓሶት ንስርቅን ምትላልን ዝግበር ስለ ዝኾነ ካብቲ ፍቐድኡ ብዶዞራት ተደብዩ ዘሎ ኣስከሬናት መንእሰያት ተጋሩ እናውፅኡ እዮም ዝሸጡሎም ዘለዉ እዝስ ምስ ምንታይ እዩ ክቝጸር ብሓቂኸ እቲ ኣስከሬን ናይ ብጾቶም እንተኾነ እውን ተጋዳላይ ተባሂልካስ ኣስከሬን ምሳኻ ኣብ ዓውደ ውግእ ናይ ዝተቓለሰ ብጻይካ ሬሳ ትሸይድ ዲኻ በሉ እዚኦም እዮም ምሳና ዝዋግኡን መሬትናን ባሕርናን ክዘምቱ
ዝሓስቡ ዝነበሩም እዚኣቶምሲ ንሕዋቶም ኣብ ዓውደ ውግእ ናይ ዝሞተ ብጻዮም ኣስከሬን ዝሸጡስ ከመይ ገይሮም እዮም ንህዝቢ ኤርትራ ሓውኻይና ብምባል ክጠባብሩን ክሽሕጡን ዝፍትኑ ኣየገርምን ዶ የስደምም እምበር ምዚ መሸጣ ናይ ኣስከሬናት ስዋኣት ዝተባህሉ ኣብ ዓውደ ውግእ ዝሃለቑ መንእስያት ብዝተሓዝ ቢቢሲ ትግርኛ ንሓደ ካብቶም ቀንዲ መራሕቲ ናይቲ ውግእ ዝነበሩ ጀነራላት ንህዝቢ ብማዕከናት ካብ ዝሃቦ ትሕዝቶ ኣቕሪባ ነይራ እቲ ጀነራል ናይቲ ጭፍራ ነቲ እንቋ ኣብፅሓና ዝብልዎ ናይ ሓዘን መዓልቲ 3 መዓልታት ምዃኑ ብምንጋር ነቶም ኣዕፅምቲ ብፆቶም ብ50,000 ብር ዝሸጡ ዘለዉ ተጋደልቲ ትግራይ ዝበሎም ቃል ብቓሉ ከምዚ ኢሉ ብምባል ማዕከን ቢቢሲ ትግርኛ ኣብ ዓንቀጻ ኣስፊራቶላ እቲ ጀነራል ናይቲ ጃንዳ ከምዚ ኢሉ ብምባል እያ ኣስፊራቶ ዘላ ካብ ዓንቀጻ ቃል ብቓሉ ከም ብበልኩም ኣስከሬን ንምምጻእ ኣበይ ከም ዝተሰወ መረዳእታ ኣለኒ እናበሉ ከም ስራሕ ዝሓዝዎ ሰባት ምህላዎም ንፈልጥ ኢና እዚ ገበን እዩ ወለዲ ግን ደሃይ ውላዶም ንምፍላጥ ምንቅስቓስ ኣየድልዮምን ንሕና ኢና ናብኦም ከይድና ንዛረቦም ከም ዝበለን ቀጺሉ እቲ ጀነራል ናይቲ ጭፍራ ከምዚ ከም ዝበለን ኣስፊራቶላ እቲ ጀነራል ናይቲ ጃንዳ ቀጺሉ ዝበሎውን ከም ብበልኩም ሕጂ እውን ቃል ብቓሉ ኣስከሬን ኣዕፅምቲ ሰማዕታት ከነምጽኣልኩም ብዝብል ምንጭ ገንዘብ ዝገብሩ ደላሎ ኣለዉ እዚ ኣሎ ኢሎም ዘርእይዎ ዘለዉ ግን ትኽክለኛነቱ ዝፈልጦ ዝምስክረሉ የለን ንሕና ኢና ነፍሲ ወከፍ ተጋዳላይና ዝተወግኣሉ ዝተሰዋኣሉን ዝተቐብረሉን ቦታ እንፈልጥ እቲ በብኸባቢኡ ዝግበር ዘሎ ግምታዊ ምዃኑ ብምርዳእ መርድእ ክሳብ ዝንገር ብትዕግስቲ ክንጽበ ይመክር ካብዚ ሓሊፉ ኣዕፅምቲ ስዋኣት ካብ ዝኾነ ቦታ ምልዓል ብሕጊ ዝተኸልከለ እዩ ዳርጋ ኩሉ ኣስከሬን ስዋኣት ናብ ትግራይ ኣምጺእናዮ ኢና ኣበይ ከም ዘዕረፍናዮ ድማ ንሕና ኢና እንፈልጥ ካብዚ ወጻኢ በብውልቂ ዝግበር ዘሎ ምንቅስቓስ ደው ክብል ኣለዎ ኢሉ እቲ ጀነራል እዚ ጀነራል ብልሳኑ እውን ኣብ ቴሌቭዥን ናይቲ ጭፍራ ነዚ ዘረባ ደርጉሒዎ እዩ እዚ ዘርእየና እንተሎ ኣብ ትግራይ ኣስከሬናት ስዋኣት ኣምጺእናልኩም እናበልካ መሸጣ ኣስከሬናት ኣብ ኩናት ናይ ዝሞቱ ሰባት ማዕረ ክንደይ ተጋኒኑ ከም ዘሎ ዘርኢ ጭቡጥ ኣብነት እዩ ድሕሪዚ ካብ ዝሓለፈ ወርሒ መስከረም ጀሚሩ ብሳባላቃ ክንገር ዝጸንሐን ገና እውን ዝቕጽል ዘሎን መርድእ ምዉታት ኣማኢት ኣሽሓት መንእሰያት ትግራይ ፍልልይ ክርአ ጀሚሩ ኣሎ ብዙሓት ካብ ደቂ ዓድዋ ዝሃለቑ መንእሰያት እኳ እንተለዉ እቲ ብዝያዳስ ካብ እንደርታ ዓጋመ ተንቤን ሽረ ዝኣመሰላ እቲ ብዝሒ ከም ዝዛይድ ይግለጽ ኣሎም ገሊአን ዓድታት እውን ዳርጋ መንእሰያትን ጸኒቶም እዮም እዚ ድማ ኣብ መንጎቶም ተጋሩ ምክፍፋል ክፈጥር ጀሚሩ ኣሎም ንሳቶም መራሕቲ ብምዃን ዝበዝሑ ነብሶም ኣድሒኖም ናትና ግን ተኾስቲሮም ዝብል ስምዒታት ተቐላቒሉ ኣሎ እንደርታን ዓጋመን ንበይንና ምንባር ይሕሸና ናብ ምባል እውን በጺሖም ኣለዉ ብቐደሙ ትግራይ ዝበሃል ቦታ ኣይነበረን ደቂ ዓድዋ ኣብ ከባቢኦም ዘሎ ትግራይ ዝበሃል እምባ ዘውፅእዋ ስም እምበር ንኹላትና እትውክል ስም ኣይኮነትን ብምባል ስም ትግራይ ክጽየኑ ጀሚሮም ኣለዉ ካብኡ ሓሊፉን ንሕና ዓጋመ ንሕና እንደርታ ንሕና ተንቤን እምበር ደቂ ትግራይ ኣይኮናን ናይ ምባል ስምዒት እውን ይትስኣሎም ብርግጽካ ቅድሚ 100 ዓመታት ትግራይ ዝብል ስም ኣብቲ ከባቢ ፍሉጥ ኣይነበረን እንትርፎ ብወረዳታቶም ምጽዋዕ ሓሳብ ቆርቦትን እንዳሓደረ በኩስ ሓሳብ ቆርቦትን እንዳሓደረ በኩስ ክሕረድ ኣለዎ ሰብኣይ ካብ ዘዋቅስ ካብ ብዙሓት ክሳብ ሓደ ብኢደ ወነኑ እንዳበረደ ተጎልቢቡ ናይ ሓሶት ካባ ክትረኽቦ እንዲሓለን ግን ዳባ ሓሳዊ ኣደራሽ ገዛ መዕነዊ ካብ ብዙሓት ክሳብ ሓደ
تقول بيبوني حصت كبا كترخبون دي حلنق دابا حساوي أدراش غزا معنوي ካልእ ኣሎ ኣብ ከባቢ መቐለ ንዝነብሩ ተወለድቲ እንደርታ ዝሕሙሞም ዘሎ መሬት እንደርታ ብደቂ ዓድዋን ኣዝማዶምን ተወሪሩ ዝብል እዩ ንኸተማ መቐለ እትጥርንፍ እንደርታና ወዲኦማ ብዝብል እውን ጸጋታትና ተወሪሩ ናይ ዝብል ስምዒት እውን ይጓሃር ኣሎ እዚ ኸኣ እዚ ንሕጂ ህልቂት ተወሲኽዎ መጻኢት ናይ ዓድዋ ትግራይ ዝጸልመተ እምበር ዝበርሀ ኣይክኸውንን ዝብል ገምጋሚ ዘሎ ካብዚ ዝኸፍአኻ ቅትለት ዓመፅ ምዝማት ክትራን ጉቦ ካብ ዝኾነ እዋን ንላዕሊ ኣብ መሬት ትግራይ ካብ መጠን ንላዕሊ ገኒኑን እቲ ህዝቢ ዳርጋ ክነብረሉ ናብ ዘይክእል ደረጃ በፂሑሎም ነዚ እውን ክትእርሞ ከቢድ ምዃኑ እዩ ዝግለጽ ዘሎ ኣብ ማሕበራዊ ሚድያ ዘላ ትግራይን ኣብ ባይታ ዘላ ትግራይን ናይ ሰማይን መሬትን ፍልልዩ ዘለወን ሎሚ እታ ብትዕቢት ተዋጢራ ዝነበረት ብደቂ ዓድዋ እትምራሕ ትግራይ ኣብዚ እዋን እዚ ኣብ ማሕበራዊ ሚድያ ዘላ ትመስል ትኸውን ኣብ ባይታ ግን የላን እቲ መንግስቲ ክልል ትግራይ ዝበሃል ንመቐለ ጥራሕ እዩ ዘመሓድር ዘሎም ኣብቲ ካልእ ዘሎ ካይዳ ፎዳ ዝወፀ እዩ ሓታትን ተሓታትን የብሉን ናይ ወረዳ መሓዳሪ ዳርጋ ንጉስ ዝኾነሉ ከባቢታት ከዓ መሊኡሎ ብትግራይ ከም ዝፍለጥ እቲ ጭፍራ ጸላኢኹም መንግስትን ህዝብን ኤርትራይ ብምባል ንህዝቢ ትግራይ ብተደጋጋሚ ዝሰብኮ ዝነበረ ሕጂ ጸላኢ ህዝቢ ትግራይ ኣመሓደርቱን መራሕቱን ጭፍራ ማለሊት ምዃኖም ኣለልይዎም ኣሎ ግን ደኺሙ ስለ ዘሎ ንገለ እዋን መጻወቲ ጃንዳ ወያነ ኮይኑ ምቕጻሉ ኣይተርፎን እዩ ኣብ ትግራይ ብፍላይ ኣብ ገጠራት ኣስፋሕፊሑ ዘሎ ዝሙት ዳርጋ ኣማኢት ኣሽሓት ካብ መንእሰያት ትግራይ ተሰከምቲ ኤችኣይቪ ቫይረስ ኮይኖም ኣለዉ እቲ ንኤርትራን ሰራዊታን ዘላግቡላ ዝነበሩ ዓመፅ ባዕላቶም ካብኣቶም ናብኣቶም ምዃኑ ኤችኣይቪ ትግራይ ምስክር ኮይኑ ተጐልጩ ወፂኡ ንሪኦ ኣለና እዚ እቲ ቐንዲ ጭብጢ እናሃለወ ነታ ለበዳ ቫይረስ ዳርጋ ናብ ኣብ መንጎ 0.1 ሚእታዊትን ኣውሪዳቶ ዘላ ሃገርናን ሰራዊታን ከላግቡላ ሕጂ እውን ሕንኻ ይብሉን እሞ ኸደኣ እቲ ኣራዊትን ዓማፅን ተባሂሉ ሳጓ ዝወጸሉ ጅግና ሓይልታት ምክልኻል ኤርትራ ከምቲ ትብልዎ እንተዝኸውን ነይሩ ብኤችኣይቪ ቫይረስ ዶ ኣይምተለበደን ትብሉ እቲ ውርዝዩን በዓል ዲስፕሊንን ሰራዊት ኤርትራ እታ ተድልዮ ሰሪሑ ነቶም ዝድምሰሱ ኣራማሲሱ ኣብ ደባቱ ይሰፍር እምበር ምስቶም ስርቂ ዝሙት ኣውራ ድማ ሓሶት ዝመለለኦም ኮይኖም ዘለው ደቂ ማለሊት ዝመራሰሓሉ ምኽንያት የብሉን ብቐደም እውን ንተግባራት ማለሊት ዝጽየን ብምንባሩ ክድምሶም እንከሎ ጥራሕ እዩ ዝራኸቦም ነይሩ ጅግና ሓይልታት ምክልኻል ኤርትራ ካልእ ዘራኽብ የብሉን እቲ ሓቂ ንሱ ጥራሕ እዩ ቱታ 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 ቀደም ብጉራዴ በዋልታ ሎሚ ብሳንጃ ብጠበንጃ ፍትሕዚ እናሓርነት ፀማእና ሓርበኛ ዲኖ ዝለበስና ፈረናይ ቃልሲ ዝፋእና ዓቢና ንእሽተና ብሓበራ ኩልና ህዝቢ ኤርትራ ከም ሓደ ስድራ ቱታ ቀልጥምና ዝዓጥፍ ክሳድና ዘድንንስ መኒታ መን እዩ ኣየወ ክትሓስቦ በደኤሎም ገዛእቲ ደለይትና እማቶም ቀናት ዓመፅቲ ክንደልካ ክጽብጽብ ግፍዖም በባሓንቲ ክቀበርናዮም ኣይርኢኸብን ሰላም ረህዋ ዘለኣለ ምድረ ሰማይ ይላገብ ይጽበብ ከም ኣፍ ዑንቂ ዝኸበ እስከ ተሓሰቡ ይተኣለም መንቂ በሊና ዶ ኸይንድርበ ከም ጨርቂ ብሓሶት ዶ ኸይትቕበል ሓቂ ግድ የብልኩምን ዓወትናትና ሓላፋይ ጭንቂ ንሰላም ረጊፆም ህውከት ካብ መረፁ ኢዶም ከይክቡ ንፀይቂ ካብ ቆረፁ ይርከብዋ መረር ብሓውና ይለቕመፁ ልዋም ንኽልኣዮም ትንፋስ ኣይንሃቦም ክብረት ኣይፈትውን እዮም ምቕጥቃጥ ይፈውሶም ንዓና ዝበልዎ ናብኣቶም ተጠውዩ ኣካ ተደሰቑ ኢዶም ተፈደዩ ዓለም ረየቶም ተጥልዖም ከውዩ ሓፈ ተቕበሉ በዓል ዓንበርበራ ሕቆኦም ተሴራ ኣታ ይሓስቡ ዶ ከቕርብ ልቢ ኣለዎ እዚ ኩሉ ክውቀርእ ስርእሶም ከም እኽሊ ክዕፀድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ስዩ ምባል ድሕፊርዎም ወይስ መምለስ ገዛ እዮም ኢሎም ሰኪፎም እኳ ዝያሓንኩ
لعل ود سب خون زنطي عبيا نعلم كرم صحيح زول بعلوغا ناسي عيد اليوم نايق بو من محرت بارعنا يهمكم يقطعوا بموت حلمك تبطو حنفنف بحالتي سعر الزي منهم نبلاش فتنتي سانتي ما يرخبون يترفوا مقرفتي قرار حو خوينو ذي كل جهرا بخلف إرترا نتي أما قالت راح تأرنيه زلو قجلة من محدار قزياو تقراي زمرح زلون أبت سلستاني عند راخوينات كم أفنيا خوينو نهزب تقراي زتالل زنبرة أكالنا يتشفرا كدم حدا ورحبيلو خمزبولو كم قالوا وصاي كالق كبابيتات كنم محادر أي كالنان إلو نبرة اتنو الزباتات نممرحيتاتنا أي كبالان زلوا نحنا زين فلطوم بوزحات أبيات محبوس اللوم زدما نعانا سقاتي بمبال عميديا كم تزارب زذكريم اتي حلقة چفرا مالليت أما قلب مخوان تخويتو زلو أفنيا نايتي چفرا نبر تولد رايا سلزخونه بطم تولدتي أشعى مالت تولدتي أخصم شيرن عدوان بوزح تقبالنت يبولون كابونا بودما تولدت عدوا كامت أن لعليهم زصلقوهم كميسي نساتهم يوم نتقراي بملئتا زقزقوا زنبروم نعبنت قدمي چفرا مالليت عند راخوينات أب حدار كل التشحن عسران مخفاتو كابتن لعل 5 زخونا نقزوباتات وي ورداتات تقراي اتن 3 تراحن دك عدوا زيكونو لعلوت حالفتي زنبروون إذا مالت دارقا قلاتن ورداتات وي نقزوباتات ناي تقراي بدك عدوان زم حدرا زنبرام كلاتهم أما حدرتومن مكتلاتومن دك عدوام نيروم بخمزي التم حدر زنبرت كل التقراي جهرا فخران تعبيتن تحانجيتا تقو عازقوان تنبرت برقصقن نهزبا بسنا مقبار زيهانسات سركي زي تسعينت كتران التفوتو عمس لك أنستيا بقهدي بقطري معالتاوي بشحات التأنجد هنجز بحال ناي محناقن كساد سب عمسيسكا ناي مزماتن تكبار كم بحالي زأتوتيا زنبرت حجر ما ازي قدي دنبر عينك كين لو مخا حلف خالق اوان مشتا ابكوينات ناي زموتو وان دكن اسكرين زعدقا سدرا بيتات ببزح زرائيلان مرد نياب كوينات ويانس تغسطورو من اسياد دكن بقبو زنقرولون كلل يا خوينا زلا ازا تقراي تبهال كلل ازي اس نزخيت فت كميليا مريتن بحرن انداماتا اتتمت نزلوا حبرتسب بقبو زين محادرتن سلام زين قصتنسي كميجيريا حيلن تسمعنتن هالليوا نقربا بتا كللات يخونا قربا بتا اتتصلوم زقرميو كلل تقراي بحاجيرو ابزو وانزي بخل شنخاتا تراح صحلي مخم بياخ دنيا كوينا زلا بمحبراو ميديا التقلاع أبايتا دما بهوكت سركي قتلت عمصن ملقسن عرفت زي بلل كلليا كلل تقراي نزمر حوا لبونا يحبوم كاب زربان فخران وحلنت كاب قربيتهم كم مهارو دما تصفى نقبر زود حنكم حساو قربوت بحضر بكوس حساو قربوت بحضر بكوس كحرد الله سمعي كاب دواقص معارو قدا زي بربر كاب كيدك سيد حدر مسحب واش بينو داي بركود كصاد من يتاخر وقد حساوي عدراش قزانا معنوي حساوي نعدراش قزا معنوي حساوي نعدراش قزا معنوي كبراتن تخطاتلتنا نايلوم تحستونا أبزي فتسيمني يالنا كالق زي بخالق تحستو كن الراقبينا دحان كنيو عواتنا حفاش تعاصف ميلاتات نوح زنيحو
نأمعرا وفري جميلو مدرك بطلو عاود كدمار حافش كبسر مجلس الثوري تاريخهم كوينو نبر كتعطف ميلاتات نويح تانيحو نأمعرا وفري جميلو مدرك بطلو عاود كدمار حافش كبسر مجلس الثوري تاريخهم كوينو نبر نبر مخان كحسم عطا نبر مخان كحسم حاف كوفت بالنركس ده حرقسم ناي تاريخ خطرة بحفاش كهدان تاريخ خمس قبيخو يتسمعني حدن وإذا أزرع عمتي كنت كوينو وإذا أزرع عمتي كنت كوينو نبرت بالتاريخ تشلمونا بكت إماتا السودان تبتيدو ميرا تبيبو بحل كسكس ميرا تبيباتو بحل كسكس سيقا بحيجي تنيحو بحن كسكس نبر كوينكم دحان كونو مجلس كتعطف ميلاتات نوح تنيحو نأمعرا وفري جميلو مدرك وتحو عاود كدمر جنا حافش كبسر مجلس الثوري تاريخهم كوينو نبر عطا نبر مخان كحسم عطا نبر مخان كحسم حاف كوفت بالنركس ده حرقسم ناي تاريخ حتلا بحفاش كهدان تاريخ خمس قبيخو يتسمعني حدن أنا زقر منينا حوارو أنا زحزنني نحوارو توم ترت لبي زكيارو دحر عاوتا بيكوني نبرو توم نسوها زيغا تقادلتي توم تورو يا زيغا تقادلتي من اسياتنا تاريخ صراحتي مسز بابو قنبار يكونوا حنتي كتعاطف ميلاتات نويح تنحو نأمعرا وفري جميلو مدرك بطلو عاود كدمر جنا حافش كبسر من أجلس الثوري تاريخهم كوينو نبر واي نبر مخان كحسم أنت نبر مخان كحسم حاف كوفت بالنركس ده حردخم ناي تاريخ حتلا بحفاش كهدان تاريخ خمس قبيخو يتسمعني حدن بسنك تكبركم رسح بولوي بسنك تكبركم رسح بولوي ترفي نفسه حفاش زي نابي نبركم خفا غير نافل